እዙይ ድምጽ ራዲዮ ኤረናይ ክቡራት ሰማዕትና ዓለታዊ ዜና እንሆ። አዛዝ ሰራዊት ኃይል ምድሪ ዝርከቦ ላዕለዋይ ጉጅለ ልኡኽ መንግስቲ ዩጋንዳ ኣብ ኢትዮጵያ ወግዓዊ ናይ ስራሕ ምብጻሕ ፈጺሙ። እቲ ሚኒስተር ዘቤታዊ ጉዳያት ሄንሪ ኦኬሎ አዛዝ ኃይል ምድርን ፍሉይ ናይ ጸጥታ መኻርን ፕሬዚደንት ሞሆዚ ካይኖሩጋባን ካልኦት ላዕሎት አዛዝ ሰራዊትን ጸጥታን ዝሓቆፈ ጉጅለ ብሰንበት 21 ነሓሰዩ አዲስ አበባ ኣትዩ። በሚኒስትር ጉዳያት ወጻኢ ኢትዮጵያ ንዑደት ዚ ላዕለዋይ ጉጅለ ልኡኽ ዩጋንዳ ብዝምልከት ኣብ ዞባዊ ጸጥታ ዘተኮረ ዘተ ንምክያድ ካብ ዝብል መግለጺ ሓሊፉ ካልእ ዝርዝራዊ መብሪ ተዋሃቦን። ኣባላት ጉጅለ ልኡኽ መምስ ኢትዮጵያውያን መዘናታቶም ርክብ ከካይዶም ምዃኖም ግና እቲ መግለጺ ኣፍሊጡሎ። ውሽጣዊ ጸጥታዊ ኩነታትን ኣብ ዝተፈላለዩ ክፋላት ኢትዮጵያ በብግዚኡ ዝውላዕ ዘሎ ብሄር ዝመንቀልዩ ሕንፍሽፍሽ ጥራኪ ኣክል ብወገን ሶማል ምስ ኣሸባብ ብወገን ሱዳን ኣልፋሽጋን ፈለግናይልን ዝመንቀልዮም ብቅልውላዋት ተኸቢቡ ዝርከብ መንግስቲ ኢትዮጵያ ምስ ኣህጉራውያንን ዞባውያንን መንግስታት ኣብ ቀጻሊ ርክባት ተጸሚዱ ይርከብ። ኣብ ሱዳን ብሰንኪ ዝናብ ዝፈጠሮ ዕለቕለቕ ናይ ዝሞቱ ሰባት ቁጽሪ እናወሰኸ ዝመጻሉ ዘሎ እዋን መንግስቲ እታ ሃገር ኣዋጅሁ እዋን ኣውፅዩ። ብ16 ነሓሰ ዝዘነበ ማይ ብዝፈጠሮ ዕለቕለቕ ልዕሊ 2500 ሰባት ካብ መነባብሮኦም ኣመዛቢሉ እንከሎ ብዕለት 19 ዝሃረመ ማይ ብውሕዱ ኣብ 17 ዓድታት ዝርከብ ልዕሊ 30,000 ህዝቢ ኣመዛቢሉ ይርከብ። ህዝብተን ከባቢታት ኣብ ቤት ትምህርታትን ካልእ ህዝባውያን ቤት ጽሕፈታትን ክዕቆብ እንከሎ ንስታድዮማት እውን ናብ ጊዜያዊ መዕቆቢ ቀይሮወን ይርከብ። ክሳብ ሕጂ ተረኺቡ ብዘሎ ሓበሬታ ልዕሊ 860,000 ህዝቢ ህጹጽ ረድኤት የድልዮ ከም ዘሎ ኣህጉራውያን ትካላት ግብረ ሰናይ ኣመልኪተን። እዚ ፈለግ ናይል ኣብ ዝሓልፈን ዞባታት ሱዳን ዓመታዊ ዝረአ ዕለቕለቕ ምስ ናይ ዓምን ቅድሚኡ ዝነበረ ዓመታትን ክረአ እንከሎ ብቁጽሪ ግዳያትን ኣስዒብዎ ዘሎ ዕንወትን ብዕጽፊ ከም ዝወሰኸዩ ዝግለጽ። ኣብ ዴሞክራሲያዊት ሪፐብሊክ ኮንጎ ሓድሽ ምልክታት ተላባዒ ሕማም ኢቦላ ከም ዝተረኣየ ተገሊጹ። ሮይተርስ ንሰብ ሞያት ሃገር ብምጥቃስ ኣብ ዘርግሖ ሓበሬታ ኣብ በኒ ዝተባህለት ከተማ ኢቦላ ብዘስዕብ ቫይረስ ዝተለኽፈት ጓል ኣንስተይቲ ተረኺባ። እታ ጓል 46 ዓመት ተሓካሚት ኣብ ፍሉይ መወሸቢ ማእከል ተወሲዳ መርመራ ምስ ተገብረላ ምስቲ ብ2018 ዝተኸስተ ለበዳ ኢቦላ ቫይረስ ዝተኣሳሰረ ሕማም ምዃኑ ተፈሊጡ። 2 መዓልታት ኣቐዲሙ ውድብ ጥዕና ዓለም ኣብ ዴሞክራሲያዊት ሪፐብሊክ ኮንጎ እቲ ለበዳ ዳግማይ ክለዓል ተኽእሎ ከም ዘሎ ዘርእዩ ምልክታት ብምርካቦም ሰብ ሞያ ጥዕናት ሃገር መርመራ የካይዱ ምህላዎም ኣፍሊጡ እዩ። ኢቦላ ቫይረስ ኣብ ዓይኒ ማእከላይ መትነታት ኣእምሮን ኣብ ኣካላትና ዝርከቡ ፈሰስቲ ነገራትን ንዓመታት ተሓቢኡ ጸኒሑ ኣብ ዝተወሰነ እዋን ከጥቅዕ ዝኽእል ሓደገኛ ተሃዋሲ ምዃኑ ይፍለጥ። ኣብ ዴሞክራሲያዊት ሪፐብሊክ ኮንጎ ኣብ 2018 ዝተረኣየ ለበዳ ቫይረስ ኢቦላ ብኣሽሓት ዝቁጸሩ ሰባት ከም ዝቐተለ ዝዝከር እዩ። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።